በዛሬው ዕለት ቅድስት ቤተ ክርስቲያን የምታስተላልፈው መልእክት በሀገር ውስጥም በዕረፍቲ ብፁዕ ወቅዱስ አቡነ መርቆሬዎስ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ነዚ ዕረፍቲ ብምምልካት ቅዱስ ሲኖዶስ ዘውፅኦ መግለፂ ሎሚ መዓልቲ ቅድስት ቤተ ክርስቲያን እተመሓላልፎ መልእኽቲ ኣብ ሃገር ውሽጥን ኣብ ወፃኢ ሃገርን ንዘለዉ ንኩሎም ኢትዮጵያውያን ብፁዕ ወቅዱስ አቡነ መርቆሬዎስ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሰዓት 6 ፈረቓን ናይ ለይቲ ካብዚ ዓለም ድኻም ዓሪፎም። ነዚ እውን ኣመልኪቶም ሎሚ ንግሆ ብፁዕ ወቅዱስ አቡነ ማትያስ ፓትርያርክ ርእሰ ሊቃነ ጳጳሳት ዘኢትዮጵያ ሊቀ ጳጳስ ዘኣክሱም ወጨጌ ዘመንበረ ተክለ ሃይማኖት ናይ ቅዱስ ሲኖዶስ ኣባላት ብምእካብ ሰዓት 2 ናይ ንግሆ ኣኼባ ብምጅማር ናይ ቀብሪ ስነ ስርዓት እንታይ ከም ዝመስል ውሳኔ ተወሲኑ። ዝተወሰነ ውሳኔ ስርዓተ ቀብሮም ዕለተ እሁድ መጋቢት 4/2014 ዓ.ም ኣብ መንበረ ፀባኦት ቅዱስ ስላሴ ካቴድራል ንክፍፀም ቅዱስ ሲኖዶስ ወሲኑ። ኣብዚ ግዜ ኣብ ውሽጢ ሃገር ዘለኹም ሊቃውንተ ቤተ ክርስቲያን ኣቦታት፣ ኣዴታት፣ ኣሕዋትን ኣሓትን ኩልኻትኩም በዚ ዕለት ኣብ ናይ ቀብሪ ስነ ስርዓት ተረኺብኩም ስነ ስርዓት ቀብሪ ንክትፍፅሙ መፀዋዕታ ነቕርብ ኣለና። ካብዚ ብምቕፃል ዘሎ ፕሮግራም ከከም ኩነታቱ ከም ዝግለፅ ንተሓሳስብ ኣለና። ጌታው የሚገለፅ መሆኑንም እናሳስባለን። ከዛሬ ዓርብ ጀምሮ በሀገር ውስጥ ያሉ አድባራትና ገዳማት በሀገር ውጭም እንደዚሁ ሁሉም በጸሎት አስበው እንዲውሉም ቅዱስ ሲኖዶስ ውሳኔ ወስኗል።